ኣብ ከተማ ኣዲስ ኣበባ ኢትዮጵያ ሎሚ 23 ሰነ ንሓድሽ ቀዳማይ ሚኒስተር ኣብይ ኣሕመድ ዝድግፍ ህዝባዊ ሰልፊ ኣብ ምዝዛሙ መጥቃዕቲ ቦምብ ተፈጺሙ። በቲ ናይ ኢድ ቦምባ ብውሕዱ ሓደ ሰብ ከም እተቐትለ ማዕከናት ዜና ኣቃሊሐን። ብዘይካዚ በቲ መጥቃዕትን ዝሰዓበ ጸቕጥቅጥን ብውሕዱ ሽዱሽተ ከቢድ ኣካላዊ ማህሰይቲ ዝወረዶም ዝርከብዎም ልዕሊ 150 ሰባት ከም ዝቖሰሉ ሰብ መዚ ጸጥታን ጥዕናን ከተማ ኣዲስ ኣበባ ሓቢሮም ኣለዉ። ላዕለዋይ ኮሚሽነር ፖሊስ ከተማ ኣዲስ ኣበባ ነቲ ፍጻመ ኣብ ምምርማርን ምስኡ ምትእስሳር ዘለዎም ኣካላት ኣብ ምህዳንን ከም ዝርከቡ ነጺሮም። ቀዳማይ ሚኒስተር ኣብይ ኣሕመድ ድሕሪ እቲ ፍጻመ ኣብ ዝሃቦ መግለጺ፣ ነቲ መጥቃዕቲ ብምኹናን ንሰላምን ሓድነትን ኢትዮጵያ ዝተጀመረ ጻዕሪ ብዝሓየለ ከም ዝቕጽል ኣነጺሩ ኣሎ።